ጸበል ናቕፋ ንጸጉለይ፣ ንጸጉለይ ከንጽሃ ነዛ ነብሰይ፣ ከይቅሰብ፣ ከይዕሰብ፣ ከይጸግብ፣ ከይዐግብ፣ ጸበል ናቕፋ ንጸጉለይ ፈይፈይ ኣብሉለይ። ዛንታ ትማሊ ሕልኽላኽ፣ ምስ ተፈጥሮ ምትህልላኽ፣ ምስ ሰብ ሰርሖ ምድልላኽ፣ ብመውጋእትን መስዋእትን ንመቑሕን ማእሰርትን ንፍርሕን ራዕድን ምስዓር ብምንባሩ፣ ዘይውዳእ ለይትን ቀትርን ምቁርን መሪርን ፈተነን ሰብን ተደማሚሩ ኣቐንዛዊ ነበረ ዋጋኡ ብመንጽሩ። ትማሊ ዝተሰከምክዎ ወይ እቲ ብዝባነይ ዝራዕርዕዎ ናይ ታሪኽ በደላት ዝርያ ሓያላት ስዒረ ከም ዘይኣለኹ በሰላታት ረሳዒ ኮይነ እየ፣ ረሳዒ። ከይደንን ግን ከይዕሰብ፣ ኣንጻር መትከል ገድለይ ከይቅሰብ፣ ጸበል ናቕፋ ንጸጉለይ ምስ ሕልናይ ክመሓሰብ። ትማሊ ሰብ ምዃነይ ከም ዘይረሳዕኩ፣ ሎሚ ሰብ ኢኺ ከይብላ ንነፍሰይ፣ ብባህግታት ንዓይ ንዓይ ከይከባ፣ ምስ ረብሓታት በይነይ ከይረባ። ነቶም ድፍእ ዝበሉ፣ ንባህጊ ሓፋሽ ዝተመናጠሉ፣ ሞባእ ዝተኸፍሉ፣ ረሲዐ ከይሻድን፣ መንጒደ ከይትዕንን፣ ጸበል ናቕፋ ንጸጉለይ። ኣበሳ ክንዲ ዝእረም፣ ሰብ ገበሮ ሕድረይ ከይጠልም፣ ሰብ ገበሮ ንሃነፍነፍ ከይሃርፋ፣ ንሕድረይ ድሕረይ ከይገድፋ፣ ጸበል ናቕፋ ንጸጉለይ ካብቲ ሓመድ ናቕፋ። ካብቲ ዓጽመ ስግኦም ዝተኸስከሰ፣ ብደሞም ዝተርከሰ፣ ካብቲ መንፈሶም ዝወረሰ፣ ሕልሞም ዝተተርኣሰ፣ ካብቲ ልዋም ድቃሶም ዝወሰደ፣ ታሪኽ ዝወለደ፣ ንጸጉለይ ካብቲ ሓመድ ናቕፋ፣ ነዛ ሕልናይ ከዕርፋ። በዚ ተዘይሰሚዐ፣ እዝነይ ዓቢሰ፣ ሕድረይ እንተዘንጊዐ፣ ኣህነፍኒፈ፣ ሕሉፈይ ተረሲዐ፣ ኣብ ናቕፋ፣ ኣብ ድፍዓታ ጽንዓታ፣ ውሽጠ ውሽጠ ውሽጣ ኣዚርኩም ዕጡኑኒ ካብ ኣቑጽልታ። ካብ ታሕቲ ታሕቲ ዝዛሪ ማይ ኣጀብጂበ ክህድሳ ንነፍሰይ፣ ክጸንዕ ኣብ መትከል ቃልሰይ፣ ማይ ጸሎት ሕድሪ ኣቑሙለይ፣ ምስ ሕልናይ ውዒለ ሓዲረ፣ ሰብ ውዕሎ ጸብጺበ ዘኪረ፣ ኣብ ደንበ ውፉያት ክምዕቆብ፣ ካብ ጸበላ ሸውዓተታት ክሕጸብ። ዓወት ንሓፋሽ።